ልዕሊ 100 ተቐዳደምቲ ዝተሳተፎ ሻምፒዮን ኤርትራ 2013 ብናይ ክልቲኡ ጾታ ብናይ ክሮኖሜተርን ቸርኪቶ ኣስመራን ብ1ን 2ን ሰነ ኣብ ኣስመራ ተኻይዱ። ኣብቲ ካብ መቓብር ሓርበኛታት ክሳብ እንዳፍራስ 10 ኪሎ ሜተር ዝሸፈነን 25 ደቂ ኣንስትዮ ዝተሳተፎን ውድድር፣ ቀዳመይቲ ወሓዚት ኪዳነ፣ ካልኣይቲ ፀሃይነሽ ፍጹም፣ ሳልሰይቲ ድማ ሰናይት መንግስ ብምዃን ተዓዊተን። ካብ መቓብር ሓርበኛታት ተበጊሱ ክሳብ ጻዕዳ ክርስትያን በጺሕካ ናይ ምምላስ 18 ኪሎ ሜተር ዝሸፈነ ኣስታት 100 ተወዳደርቲ ኣብ ዝተሳተፎ ናይ ደቂ ተባዕትዮ ውድድር ድማ፣ ቀዳማይ መትከል ክፍላይ፣ ካልኣይ ሜሮን ርእሶም፣ ሳልሳይ ድማ ተስፎም ዑቕባ ማርያም ኮይኖም ውድድሮም ዛዚሞም። ሎሚ 2 ሰነ ኣብ ከተማ ኣስመራ ኣብ ኣፍ ደገ ህንጻ ሚኒስትሪ ትምህርቲ ተበጊሱ ብጎደናታት ሰማእታት፣ ሽዳ፣ ማይ ጃሕጃሕ፣ ባሕቲ መስከረም ኣቢሉ ኣብ ዝተበገሰሉ ህንጻ ዝተዛዘመ 144 ኪሎ ሜተር ዝሸፈነን ሓያል ስፖርታዊ ምትልላኽ ዝተራእየሉን ውድድር ቸርኪቶ ኣስመራ ድማ፣ ተቐዳዳማይ ሜሮን ርእሶም ነቲ ጸወታ ኣብ ምቕላስን ንዝመርሓ ዝነበረ ጉጅለ ምስ ቀዳመይቲ ጉጅለ ኣብ ምሕዋስን ብዘርኣዮ ብቕዓት ደሚቑ ውዒሉ። ብዘይካዚ ኣብ ኣጋ መወዳእታ ናይቲ ውድድር ብተጻወቲ ክለብ ሰምበል ዝተራእየ ናይ ምምላቕ ፈተነታት ንተቐዳደምቲ ኣብ ተወሳኺ ስራሕ ዝሸመመን ኣሰልጠንቲ ሜላታት ጸወታኦም ክቕይሩ ዘገደደን ምንባሩ ካልእ መቐረት ናይቲ ውድድር ነይሩ። ኣብ መወዳእታ ድማ ሜሮን ተሸመ ካብ ጋንታ ስፔኮ ቀዳማይ ኮይኑ ክዕወት እንከሎ፣ ሜሮን ኣማኑኤል ካብ ኤሪቴል ካልኣይ፣ መኽሰብ ደበሳይ ካብ ክለብ ሰምበል ሳልሳይ ብምዃን ተዓዊቶም። 54 ኪሎ ሜተር ኣብ ዝሸፈነ ናይ ደቂ ኣንስትዮ ውድድር ድማ ኣብ ናይ ግዜ ክሮኖሜተር ውድድር ዝተዓወተት ወሓዚት ኪዳነ ቀዳመይቲ፣ ፀሃይነሽ ስዩምን የሩሳሌም ገብሩን ድማ ካልኣይትን ሳልሰይትን ብምዃን ውድድረን ዛዚመን። በዚ መሰረት ካብ ደቂ ኣንስትዮ ወሓዚት ኪዳነ፣ ካብ ደቂ ተባዕትዮ ድማ ሜሮን ተሸመ ሻምፒዮን ቅድድም ብሽክለታ ኤርትራ 2013 ኮይኖም። ኣብ ሻምፒዮን ኤርትራ 2013 ተቐዳደምቲ ኣብ ቦታ መወዳደሪ ኣብ ግዜኦም ብዘይምርካቦም ካብ ጸወታ ምግላፎም መሃሪ ስጉምቲ እኳ እንተነበረ፣ እቲ ፍጻመ ኣሰልጠንቲ ጋንታታት ዕዮ ገዝኦም ከም ዘየጻፍፉ ዘመልክት ከም ዝኾነ እዮም ተዓዘብቲ ዝገልጹ። ኣብ መወዳእታ ዕዉታት ተቐዳደምቲ ካብ ኢድ ሓለፍቲ ኮሚሽን ስፖርት ኤርትራን ካልኦትን ዝተዳለወሎም ሽልማት ተቐቢሎም። ዝኸበርኩም ተዓዘብቲ፣ ብዛዕባ እዚ ውድድር እዚ ተወሳኺ ሓበሬታ ንምርካብ ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ንሓላፊ ዳንነትን ኮሚሽን ሻምፒዮን ቅድድም ብሽክለታ ኤርትራ 2013 ኣቶ ሰመረ በረኽታ ብቴሌፎን ክንውክሰ ኢና። ከመይ ኣምሲኻ ኣቶ ሰመረ? እግዚኣብሔር ይመስገን። ከመይ ኣምሲኻ? ሻምፒዮን ኤርትራ 2013 ከመይ ተዛዚሙ? ሓፈሻዊ ገምጋም ንህዝቢ እንታይ ትብል? እወ፣ እዚ ሻምፒዮን 2013 ብጽቡቕ ከም ዝተዓዘብናዮ ኩልና ከም ተፈጸመ ርዱእ እዩ። ጽቡቕ ከኣ ተፈጺሙ። ትማሊ ኣብ ዝተኻየደ ናይ ግዜ ማለት ክሮኖሜተር ውድድር ውጽኢት ንምግላጽ ከም ግዜ ከም ዝወሰደ፣ እዚ ጥራይ ዘይኮነ ከኣ ብዛዕባ እቲ ዝተዋህበ ውጽኢት ተዓዘብቲ ከም ዘይተቐበልዎን ዕግበት ከም ዘይብሎን እዮም ክገልጹ ውዒሎም ትማሊ። እንታይ እቲ ምኽንያት ነይሩ ኣብዚ? እወ፣ ኩሉ ግዜ ብሓደ ውድድር ክትኣቱ ከለኻ ምናልባት ብወገን ተወዳደርቲ ኹን ብወገን ተዓዘብቲ ከምቲ ዘይተጸበኻዮ፣ ከምቲ ዘይተጸበይዎ ምስ ደጋጥም ኩልና ከም ንርድኦ ዝኾነ ነገር ዕግበት ብክስታይ ብጽቡቅ ክትቅበሎ ኣይትኽእልን ኢኻ። እሱ ኸኣ እንታይ እዩ፣ ምናልባት እቲ ደጋጠመ ኩልና ከምቲ ተዓዘብናዮ በዚ ክፍላይ፣ እዚ መትከል ክፍላይ ቀዳማይ ብምውፅኡ፣ ሜሮን ርእሶም ካልኣይ ብምውፅኡ፣ ምናልባት እቲ ተዓዛባይ ይኹን ብወገንቶም ተወዳደርቲ ናይ ዘይተጸበይዎ ኣጋጣሚ ስለ ዝነበረ ክቕበልዎ ኣይከኣሉን ክኾኑ ይኽእሉ እዮም። ምናልባት ኣብ ውድድር ክሳብ ዘለዉ ተቐዳደምቲ እቲ ውፅኢት ክፍለጥ ኣይክእልን እዩ። ዓሚ ወሲድዋ ወይ እውን ሕጂ ሓድሽ ተፃዋታይ ስለ ዝኾነ ዘይኮነ፣ እቲ ውፅኢት ብንፁር ከመይ ነይሩ? ማለት እቲ ህዝቢ መብርሂ ተዝረክብ ፅቡቅ ነይሩ። እወ፣ እቲ መብርሂ ንፁር እንድዩ። ምናልባት እቶም ተወዳደርቲ ንኣበጋግሶም ዝምልከት በብሓደ ደቂቕ ከም ደበገስናዮም ኣብ ኩሉ እቲ ሓበሬታና ከም ዝገለፅናዮ ኣቐዲምና ደረድእ ይኸውን። እዚ ተፃዋታይ እዚ ምናልባት ካብ ካልኣይ ዲቪዝን ዝሓለፈ ሕጂ ኣብ ሓፂር ግዜ ንቀዳማይ ዲቪዝን ዝመፅእ ዘሎ ክኸውን ይኽእል። ስለ ዝኾነ ክኸውን ይኽእል እዩ። እቲ ተፃዋታይ ምናልባት ንኩሉ ሰብ ከጎርሆ ይኽእል እዩ። ሓደ ነገር ግን ክንርድኦ ዘለና፣ ኣብ ውድድር ክትኣቱ ከለኻ ምናልባት ክትዕወት ጥራሕ ኢልካ ዘይኮነስ ክትሰዓር እውን ከም ትኽእል እውን ክትኣምን ክትክእል ኣለካ ማለት እዩ። እዚ ተፃዋታይ እዚ ከዓ ክሰዓር ኢሉ ዘይኮነስ ክስዕር ኢሉ ከም ዝኣተወ እውን ምናልባት ኩልና ክንጽበዮ ይግብኣና። ብመንጽሩ ከዓ እቲ ተወዳዳራይ ከዓ ክዕወት እየ ኢሉ ዝኣተወ ከዓ ክሰዓር ኢሉ ስለ ደይተጸበዮ ምናልባት እቲ ኣጋጣሚታት ምስ ተፈጸመ፣ ብኡ መንጽር እውን እቲ ተዓዛባይ ገለ ምዕዝምዛማትን ገለን ከብል ይኽእል። እቲ ውፅኢት ኣቐዲምና ዘይምሕባርና እውን፣ ድኾነ ነገር ጥርዓናት፣ ብኣፍ ነይሩ። ንዕኡ ከዓ ብወግዓዊ ብፅሑፍ ክኾነልና ስለ ድሓተትና ጠለብ እሱ እውን ኣብ ሰዓቱን ኣብ ግዜኡን እቲ ናይ ጥርዓን ፅሑፋት መፂና ሃገራዊ ፌደሬሽን ብምሉኡ ተኣኪቡ እቲ ፈጻሚ ኣካል፣ እቲ ጥርዓን ዝቐረበ ግን ምናልባት መርትዖታት ዳርጋ ብምሉኡ ደይተሰነየ ስለ ዝኾነ፣ እቲ ውሳኔ በቲ ተወሰነ ኣብኡ ኣብቲ ሜዳ ብኡ ተወሲኑ ጸዲቑና ኣሎ ማለት እዩ። ካብቲ ውድድር ከይወፃና ሰመረ፣ እዋ። ተፃወትቲ ተቐዳደምቲ ኣብ መበገሲ ሰዓት ኣሕሊፎም ብምምፅኦም እውን ካብቲ ውድድር ከም ዝግለፉ ተገይሩ እዩ። እዚ ምናልባት፣ በቲ ዲሲፕሊን ቅቡል ክኸውን ይኽእል እዩ፣ ግን ኣብ ተቐዳደምትን ኣብ ተን ጋንታታትን ሃስያ ይህልዎን ዶ? ብዛዕባ እዚ ኸ እንታይ ትብለና? እወ፣ ልክዕ እዩ። ምናልባት ውድድር እቲ ዝብገሰሉ ሰዓትን ግዜን ኩሉ ተሓቢሩ እንድዩ ኣቐዲሙ። ሓደ ተፃዋታይ ከዓ ምናልባት ካብቲ መበገሲ ርሒቑ ክጸንሕ ኣይግባእን እዩ። ኣብቲ መበገሲ ብፍላይ ካብ ቀዳማይ ስጋብ 10ይ ዘሎ፣ ካብ 10ይ ስጋብ 20 ዘሎ በብቲ ግዜኦም ገለን እዚ፣ ነናይ ሓደ ደቂቕ፣ ፍልልይ ብምዃኑ፣ ንድኾነ ነገር ግዜ ከብለካ ኣይክእልኒ። እቲ ሃስያ፣ ምናልባት፣ ኣብ ቦትኡ ክህሉ ይኽእል እንድዩ፣ ግን እቲ ግዜን እቲ ኩነታት እቲ ውድድርን ከዓ ምናልባት ንኻልእ ኣማራፂ ክህበካ ስለ ዘይክእል፣ እስኻ ልክዕ በቲ ተርታኻ ኣብኡ ተዳሊኻ፣ ክትጸንሕ እንድሕር ዘይክኢልካ፣ እቲ ድመጽእ ዘሎ፣ እቲ ድበሃል ዘሎ ሃስያን፣ ገለ ሳዕቤኑ ከዓ ከምዚ ድግለጽ ዘሎ ክኸውን ይኽእል እዩ ማለት እዩ። ምናልባት ኣብ መወዳእታ ኣቶ ሰመረ፣ ኣብ ከምዚ ውድድር ብሉፅ ፀወታ ንዘረኣዩ ማን ኦፍ ዘ ማች ወይ እውን ዘ ራይደር እንዳበለ ዝግለጽ፣ ሽልማት ክወሃብ ኣይረአን እዩ። እዚ ሃገራዊ ፌደሬሽን ብኸመይ ሒዝዎ ኣሎ ኣብ ቀጻሊ? እወ፣ ንሕና ምናልባት እግሪ መገዲ ኣነ ክገልጾ ዝደሊ፣ እዛ ሃገራዊት ፌደሬሽን እዚኣ ፈጻሚት ኣካል እዚኣ ሕጂ ተመሪጻ ዘላ ካብ 20 30 መዓልቲ ዘይበዝሕ፣ ካብ ወርሒ ንላዕሊ፣ ዕድመ ዘለዎ ኣይኮነን። ብድመጽእ ግዜን ኣብ ዝቕጽል ግዜን ግን ምናልባት ምስ ኩሉ ኩነታቱን ምስቲ ዝነበረ ናይ ሕሉፍ፣ ናይ ቅድሜና ዝነበረ ፌደሬሽናት ኣንጺፍዎ ዝኸደን ገለ ድመሓየሸሉ፣ ኣብ መደብ ክህሉ ይኽእል እዩ ማለት እዩ። ይቕሬታ ኣቶ ሰመረ፣ ምናልባት መወዳእታ ክብለካ ጸኒሐ፣ ካብ ተዓዘብቲ ዝመጸት ሕቶ እውን ነይራ። ምምዝጋብ ዕድመ ተጻወቲ ሓደ ካብ ኣዛረብ ብዛዕባ እናኾነ ይመጽእ ከም ዘሎ እዩ ኣፍቀርቲ ቅድድም ብሽክለታ ዝገልጹ። ኣብዚ ስክፍታ ከም ዘለዎምን ትማሊ ይዛረቡ ነይሮም። ብዛዕባ እዚ ኸ ፌደሬሽን፣ ብኸመይ ሒዝዎ ኣሎ ነዚ ጉዳይ እዚ? እዚ ምናልባት ንሕና ኣቐዲሙ እዚ ፌደሬሽን እዚ ብመገዲ UCI፣ እቲ ዝግብኦ መልእኽትታትን ገለን ልኢኹ እቲ መልሲ ምስ ተዋሃቦ እቲ ከማልኦ ዝግብኦ ቅጥዕታትን፣ ብዛዕባ ዕድመ ናይ ተጻወትን ብንጹር ከስፍሮ ከም ዘለዎ ሓበሬታ መጺዎ። እዚ ፌደሬሽን እዚ ኸዓ ነተን ዝምልከቶም ዞባታት ይኹኑ ኣብ ውሽጢ ዞባ ማእኸል ዘለዋ ዋላ ኣብ ጋንታ ተጠርኒፈን ከም ዞባ እንድየን ተጠቢለን ተጠርኒፈን ተጻዊተን ሎሚ፣ ብምሉኡ ሕጂ እንታይ እዩ እቲ ጸገም ዝመጽእ ዘሎ? ዕድመ ምስ ተባሃለ ነታ ዓመተ ምህረት ጥራሕ እዮም መብዛሕቶም፣ ኣመዝጊቦም ዝሰድዋ። ከም ደጋጠመ ትማል ገለ ምናልባት፣ ኣይነበርካን ክትከውን ትኽእል ኣብቲ ውድድር ኣብዚ ናይ ፕሮሉንጋ። ትሕቲ 23 ዓመት ኣነ፣ ተዓዊተ፣ ኣነ እንድዩ ዝግባኣኒ ገለ ይብል። ሓቆም እዮም። ኩሉ ግዜ ትሕቲ 23 ክበሃል ከሎስ ካብ 23 ጥራሕ ይቆጽር ማለት ኣይኮነን። እቲ ዕለተ ልደት ወርሑ ዓመተ ምህረቱ ነዝን ወዲ ከምዝን ኣብ ጭቕጭቕን ካብ ካልእ ምስሓባትን ምእንቲ ነፃ ክገብር እቲ UCI ካ ብከምዚ መልክዕ ካ እቲ ሕጊ ናቱ ስለ ዝቕይደካ እዚ ብምሉኡ ኣማሊኦም ከቕርቦ ከም ዘለዎም ኣቐዲሙ ቅድሚ እዚ ውድድር እዚ ምምፁ ቅድሚ ምጅማሩ ተሓቢርዎም እዮም። ብግቡእ፣ ደምፀ ምናልባት እቲ ግቡእ ሕጋጋትን ገለን ተማሊኡሉ ናብቲ UCI ይሕበር ማለት እዩ፣ ተሓቢሩ እዩ ከማን። እቲ ከማልኦ ዘይክእል ግን ምናልባት ናይ ነጥቢ ምሃብን ሽልማት ምሃብን ዘይኮነ፣ ነጥብን ሽልማትን ሂብካ ግን ምናልባት ብምሉእ እቲ ዳታ ናቱ ከይመልኣኻ ንUCI ከተማልኣሉን ክትሕብሮን ስለ ዘይፍቀድ፣ እዚ ጉዳይ እዚ ንኸይመጽእ ኣቐዲሙ ሓቢርዎም እዩ ሃገራዊ ፌደሬሽን። ንዑ ደይማለ ምናልባት ናይ ምስራዝን ኣብኡ ናይ ዕድላት ዘይ ናይ ምርካብን ኣስዒቡሎ ማለት እዩ። እዚ እቲ ሃገራዊ ፌደሬሽን ዝፈጠሮ ሳዕቤን ዘይኮነ ባዕሉ እቲ ተፃዋታይ፣ ብፍላይ እዚኣ ቻምፒዮን ኤርትራ ክትበሃል ኮላ ቻምፒዮን ኤርትራ ብውልቁ ዘብለሉ መድረክ ስለ ዝኾነ ነዝን ወዲ ከምዝን ኣማልዩ ጠለብ እንድሕደይ ቀሪቡ ካብዚ ድሕበር ዘሎ ምናልባት ኣብኡ ዕድል ክረክብ ኣይፍቀድን እዩ። ብኣና ዘይኮነ በቲ ናይ UCI ማለት እዩ። ኣብ ሃገራዊ ፌደሬሽን ቅድድም ብሽክለታ ኤርትራ ሓላፊ ዳንነትን ኮሚሽነር ሻምፒዮን ቅድድም ብሽክለታ ኤርትራ 2013 ኣቶ ሰምረ ብረታ ብስም ተዓዘብቲ የመስግነካ። ዝኸበርኩም ተዓዘብቲ ዕለታዊ ዜና ብዝተዛዚሙሎ ዝተረፉ መደባት።